ኣቦይ ብሕማም ምኽንያት ንዓይ ጥራሕ ምስ ወለደ እዩ ዝሞተ። ኣደይ እውን ናብ ካሊእ ሰብኣይ ከይከደት ንዓይ ሓንቲ ውላዳ ሒዛ ተረፈት። ክንደቦን ክንደዶን ኮይና በይና ኣዕበየትኒ። ዕድመይ እናኣኸለ እንትመጽእ ኣደይ ብሕማም ልቢ ትሳቐ ነበረት። ይኹን እምበር ከምዚ ኢላ እንዳሃለወት ኣብ እንዳ ምግቢ ተቖጺራ ምግቢ ምስንካት እያ እትሰርሕ። ሕማማ ካብ ግዘ ናብ ግዘ ናብ ዝኸፍአ ብርኪ በጽሐ። ኣደይ እንዳሓመመት እንዳ ሰብ ክትሽቅል ኣዝዩ የስክፈኒ ስለ ዝነበረ ትምህርተይ ኣቋሪጸ ዝኸኣልክዎ ብምስራሕ ክሕግዛ ወሰንኩ። ኣደይ ግና እዚ ክኸውን ኣይፈቐደትን። ናተይ ህይወት ተበላሽዩ፣ ህይወት ውላደይ ክድገም የብሉን ትብለኒ። ክመሃረላ ዓርሰይ ክኢለ ክነብርን እያ እትምዕደኒ። ኣነ እውን ዋላ እኳ ኣብ ትምህርቲ ብዙሕ እንተዘይነበርኩ፣ ምኽሪ ወላዲተይ ግን ብዝግባእ ተቐበልክዋ። 10ይ ክፍሊ ምስ ወዳእኹ ብጸሓፊት ሙያ ዲፕሎማ ተመሪቐ ንእሽተን ስራሕ ጀመርኩ። ኣብዚ መንጎ እዩ እታ ዝፈትዋ ወላዲተይ ብሕማም ልቢ ምኽንያት ህይወታ ዝሰኣንክዋ። ናብራ ብዘይ ኣቦ ከይከኣልክዎ ብዘይ ኣደ ንበይነይ ክደፍእ ግድን ኮነ። ኣብ ጎነይ ኮይኑ ዘጸናንዐኒ ስድራ ኣይነበረን። እቲ ኣለኒ ዝብሎ ግና ሓደ ኣፍቃሪየይ እዩ። ኣብ ኮሌጅ እናተምሃርኩ እየ ዝተላለኽዎ። ኣነ ናይ ኮሌጅ ተምሃሪት ኮይነ፣ ንሱ ድማ ኣብቲ ኮሌጅ ሰራሕተኛ እዩ ዝነበረ። ኣፍቃሪየይ ዝቐረብክዎ ኣብቲ ኮሌጅ ምሳይ ትመሃር ዝነበረት ሓፍቱ ስለ ዝነበረት እያ። ካብ ትሑት ናብራ ዘለዎም ስድራ ዝተወለደ እዩ። ንሓፍቱ መምሀሪ ዝኸውን ዘማልአላ ንሱ እዩ። ኣብታ ስድራ ዝሓሸ ንሱ ጥራሕ ስለ ዝነበረ ናይ ስድርኡ ሓላፊነት ኣብ ዝባኑ እዩ። እታ መሓዛይ ከም ዋዛ እያ ንሓዋ ዘላለየትኒ። ናብ ፍቕራዊ ርክብ ክበጽሕ ኢላ ሓሲባቶ ኣይኮነትን። ግና ድማ ሓደ መዓልቲ ናብ ክላስ እንትኸይድ ኣብ መንገዲ ይረኽበኒ። ካብ ሓፍቱ ወጻኢ ንበይነይ ክረኽበኒ ከም ዝደሊ ይሓተኒ። ኣነ እውን ሓው ዝበሃል ስለ ዘይነበረኒ ሓው እንተኾነኒ ኢለ በቲ ቆጸሮ ተሰማሚዐ ተራኸብና። ሞባይል ስለ ዘይነበረኒ ብቐሊሉ ክንራኸብ ኣይከኣልናን። ኣብ ዝረኸበኒ እዩ መዓስ ከም እንራኸብ ንዘራረብ ዝነበርና። ሓደ መዓልቲ ግና ብቐሊሉ ንምርኻብ ክጥዕመና ብዝብል ሓሳብ ሞባይል ገዚኡ ሃበኒ። እዚ ኩሉ ግና ካብ ሓፍቱ ኣፍልጦ ወጻኢ እዩ። ብድሕሪ ስልኪ መሓዘይ ኣብ ዝደለኽዎ ሰዓት ክንራኸብ ከኣልና። ኣፍቃሪየይ ዝነብረሉ ገዛ እቲ ኮሌጅ ንሰራሕተኛታት ብነጻ ዘዳለዎ ገዛውቲ ስለ ዝነበሮ ኣብኡ እዩ ዝነብር። ምስ ሓፍቱ ናብቲ መንበሪ ገዝኡ ይኸይድ ስለ ዝነበርኩ ብድሕሪኣ ንምኻድ ኣይጸገመለይን። ናይ ኮሌጅ ተምሃሪት እናሃለኹ እዩ ነፍቃሪየይ ድንግልናይ ዝሃብክዎ። ብፍቕሪ 5 ዓመት ኢና ጸኒሕና። ኣብቲ መጸግዒ ዘይነበረኒ እዋን ምስ ስድርኡ ኣፍቃሪቱ ምዃነይ ኣላለየኒ። ስድራ ኣፍቃሪየይ እውን ንእሽተን ናይ ቀለበት ምድላው ብምግባር ሓዳር ክንምስርት ሓገዙና። ካብ ብሕትነት ናብ ቤተሰብ፣ ካብ ፍቕሪ ናብ ሓዳር ተሰጋገርኩ። ናይ ሰብኣየይ ስራሕ ትሑት ኣታዊ እዩ። ህይወት ክንመርሕ ግን ናይ ግድን ኮነ። እንተነኣሰ ንገዛ ክራይን ዕለታዊ ድሌታትናን ይኸትት እዩ። ሓዳር ኣብ ዝጀመርናሉ እዋን ብናይ ክልቴና ጻዕሪ ጽቡቕ ኢና ኬድና ነይርና። ግና ናብ ለውጢ ክበጽሕ ኣይከኣለን። ንብረት ኣየጥረናን። መሓዙተይ ገዛ እንትመጻ ይሽቑረርን ይስከፍን ነበርኩ። ቀስ ብቐስ ኣብ ክንዲ ምዕባይ ኣብ ናብራና ዝረአ ለውጢ ኣይነበረን። ሓዳር ክጸልእ ጀመርኩ። ሓዳር ካብ በይንኻ ምንባር ብምንታይ ይፍለ ብምባል ከንጸርጽር ከኣልኩ። ምስ ጸገምና ኣብ ሓዳር ዝተወሰነ ምስ ጸናሕና ግና ካብ ፍቕሪ ዝብልዎ ጸዋታ ወጺኤ ክሓስብ ከኣልኩ። ኣብ ክርፋሕ ናብራ ካብ ምንባር ምስ ሰብኣየይ ክፋታሕ ወሰንኩ። ምስ ተፋታሕና ልክዕ ከም ጸላእቲ ኾንና። እዚ ድማ ብምፍታሕና ዘይኮነስ ካባይ ምስ ተፈላለየ ከይወዓለ ከይሓደረ ሓዳር ብምግባሩ እዩ። እቲ ዝመስረቶ ሓዳር ካባይ ምስ ተፋትሐ ዘይኮነስ ምሳይ እንዳሃለወ ካሊእ ሰበይቲ ሒዙ ምንባሩ ምስ በጻሕክዎ እዩ ጽልኢት ዝሓደረኒ። እቲ ቅድሚ ምፍታሕና ዝነበረ ፍቕሪ ከንቱ ምዃኑን ንዓይ የታልለኒ ምንባሩን ምስ ፈለጥኩ እየ ኣመና ዝተቐየምክዎ። ይኹን እምበር እዚ ምሽጥር ዝፈለጥክዎ ድሕሪ ፍትሕ እዩ ዝነበረ። በዚ ዝተለዓለ ድማ ኣብ ዝረኸብክዎ ኣጋጣሚታት መንገዲ ቀይረ ምኻድ ጀመርኩ። ድሕሪ ፍትሕ ሰብኣየይ ንውላዱ ክርኢ ይኹን ብዝኾነ ምኽንያት ክቐርበኒ ከም ዘይብሉ ወሰንኩ። ኣብ ሓዳርና ሓደ ቆልዓ ኣጥሪና ኢና። ግና ጽልእና ሰብ ሓዳር ዝነበርና ዘይኮነስ ከቢድ በደል ዘራኸበና ኢና ንመስል። ምስ ሰብኣየይ ዝነበረ ግምት ድሕሪ ፍትሕ ሓያል ጽልኢ ዝሓዘ ኾነ። በታ ዝረኽባ ንእሽተን ገንዘብ ውላደይ ምዕባይ መረጽኩ። ገጽ ምርኣይ ስለ ዝጸልእ ቀለብ ቆልዓ ይኹን ድጋፍ ኣይሓተትክዎን። ኣብ ሓዳር ከለና እውን ሓለ ሓሊፉ ካብ ዝድርብየለይ ዝነበራ ውሑዳት ገንዘብ ሓሊፉ ብዙሕ ስለ ዘይሕግዘኒ ዝነበረ ካብኡ ምፍላየ ብዙሕ ኣየተሓሳስበንን። ንካፈሎ ንብረት ይኹን ሃፍቲ ኣይነበረናን። ክፈትሖ ከለኹ ምንም ኣይመሰለንን። ምኽንያቱ ንኽፈትሐኒ ሓደ ዓመት ዝኣክል ጨቕጪቐዮን ለሚነዮን እየ። ለውጢ ዘይብሉ ዝተበላሸወ ናብራ ስለ ዝነበረና። እቲ ዝተሰምዐኒ ጉዳይ ግን ኣብ ሓዳር ከለና ምስ ካሊእ ሰበይቲ ርክብ ዝነበሮ ምዃኑ ኣይፈልጥን ነይረ። ሓደ ቆልዓ ዝወለደላ ሰበይቲ ከም ዝነበረቶ ዝፈለጥኩ ምስ ተፋታሕና እዩ። እቲ ቆልዓ ምሳይ ኣብ ሓዳር እንዳሃለወ ኣብ ልዕለይ ዝተወለደ እዩ። እታ ሰበይቲ ድማ ናይ ስራሕ ሓላፊቱ እያ። በዓል ሓዳር ምዃኑ እናፈለጠት ንሰብኣየይ ክትውንኖ ኣይተሰከፈትን። ንስራሕ ደልየካ ብምባል ገዝኣ እንዳወሰደት ጥዑም ብልዕን መስተን እናቕረበት ክትውንኖ ከኣለት። ዝደለዮ ዝተማልአሉ ስለ ዝነበረ ሰብኣየይ ብኸብዱ ተገዚኡ ንዓይ ኣብ ገዛ ኣቐሚጡ ምስ ሓላፊቱ ርክብ ጀመረ። ብኸምዚ ድማ ቆልዓ ወለዱ። ዝሰማዕኽዎ ድሕሪ ፍትሕ እዩ። ዘይተጸበኽዎ ስለ ዝነበረ ጸባየይ ተቐየረ። ከም መጠን ኣቦ ንውላዱ ክርኢ ኢሉ ክመጽእ ኣይደለኹን። ሓደ ቆልዓ ምስ ወለድና እዩ ምስ ሰብኣየይ ኣብ ሓዳር ስምምዕ ዝሰኣና። ኣምስዩ ምምጻእን ብኡ ምሕዳርን ኣዘውተረ። ብግዘ ናብ ልቡ ክምለስ ኣይከኣለን። ኣብ መንጎ ሓዳር ብዝነበረና ዘይምስምማዕ ከይኣክል ንኸይንፋታሕ ዝገብር እዚ ዝበሃል ሃፍቲ ኣይነበረናን። በዚ ምኽንያት ድማ ኣይ ካብ ሃፍቲ ኣይ ካብ ዝተረጋግዐ ናብራ በይነይ ውላደይ ምዕባይ ይሕሸኒ ብዝብል ንሰብኣየይ ባዕለይ ናይ ፍትሕ ሕቶ ኣቕረብኩሉ። ንሱ ግና እቲ ፍትሕ ብሓደ ግዘ ኣይተቐበሎን። ከምዚ እንዳበልና ብዙሕ ግዘ ምስ ጸናሕና ሓደ መዓልቲ ካብቲ ቅድሚኡ ብዝተፈለየ መልክዕ ንሕቶይ ተቐቢሉ ክዳውንቲ ሒዙ ወፂኡለይ ከደ። ዓመት ዝኣክል ክፈትሐኒ ሓቲተዮ እየ። ኣብታ ዝኸደላ መዓልቲ ግን ብዘይ ጭኽጭኽን ብዘይ ወዓል ሕደር ኣብ ውሽጢ ሓደ መዓልቲ ወረቐትና ክቕደድ ገበረ። ተፋቲሕና ቁሩብ ከይጸናሕና ግና ንምእማኑ ዘጸግም ወረ በጽሐኒ። ሰብኣየይ ምሳይ ተፋቲሑ ሓዳር ጀመረ። እቲ ዘሕስብ ጉዳይ ሓዳር ምግባሩ ኣይነበረን። እታ ሓዳር ዝገበረላ ሰበይቲ ምሳይ እንዳሃለወ ጀሚሩ ሓደ ቆልዓ ብሕቡእ ወሊዱላ ከም ዝነበረ ሰማዕኹ። ክፋታሕ ከለኹ ዘይተሰምዐኒ ሰብኣየይ በቲ ሕሉፍ ዘታለለኒ ተግባሩ ኣመና ሓዘንኩ። ንምንታይ ምዃኑ ኣይተረድአንን። ክሳብ መወዳእታ እቲ ምሽጥር ክፈልጥ ኣጻረኹ። ግና ኣብ ህይወተይ ዘምጽኦ ለውጢ ኣይነበረን። ናይ በይነይ በዓል ሓዳረይ ዝብሎ ዝነበርኩ ሰብኣየይ ውሽማ ከም ዝነበረቶ ምስ ፈለጥኩ ኣዝየ ሓዘንኩ። ብድኽነት ስለ ንነብር ዝነበርና ካብ ሰብኣየይ ዝተኻፈልክዎ ሃፍቲ እዚ ዝበሃል ኣይነበረን። ይኹን እምበር በቲ ተግባሩ ኣመና ሓዚነ። ካብ ሰብኣየይ መዕበዪ ቆልዓ ዝኸውን ገንዘብ ይኹን ሓገዝ ከይሓተትኩ ውላደይ ምዕባይ ጀመርኩ። ውላደይ ዓብዩ ልቢ እንዳገበረ መጸ። 4 ዓመት ምስ ገበረ ናይ ኬጂ ትምህርቲ ኣእተኽዎ። ውላደይ ኣብቲ ትምህርቲ ውዒሉ እንትመጽእ ግና ሓድሽ ጸባይ ኣምጸ። እቶም መሓዙቱ ምስ ኣቦኦም ናብቲ ትምህርቲ እንትኸዱ፣ እቲ በይነይ ዘዕበኽዎ ውላደይ ግና ኣነ እየ ናብ ቤት ትምህርቲ ሒዘዮ ዝመላለስ ዝነበርኩ። እዚ ድማ ስምዒት ኣሕደረሉ። ኣቦይ ኣበይ ኣሎ? ኣቦይ መን እዩ? ኣይመጽን ድዩ? ዝብሉ ሕቶታት ብተደጋጋሚ ይሓተኒ። ብርግጽ ኣቦኡ ውላዱ ክርኢ ድልየት ነይርዎ እዩ። ኣነ ግና ከራኽቦ ኣይደለኹን። ምኽንያቱ እቲ ፍትሕ እኳ ብናተይ ድሌት እንተነበረ፣ ኣብ ልዕለይ ካሊእ ቆልዓ ምውላዱ ግና ኣይፈለጥኩን ነይረ። እዚ ድማ እዩ ገጹ ክሪኦ ዝጸላእኽዎ። ብኽያትን ጭንቀትን ውላደይ ስለ ዘሰከፈኒ፣ ገጽ እቲ ጨካን ሰብኣየ ክርኢ ተገደድኩ። እንድሕር ደኣ ወሊድካ ተፈላሊኻ ኣይትቐርን፣ ባዕሉ እቲ ውላድ እዩ ዘጣምረካ ዝብል ሓቂ ኣባህላ ምዃኑ ኣባይ ተመሰለ። ውላደይ ምስ ኣቦኡ ምርኻብ ርሒቐ ክርሕቆ ዘይክእል ጉዳይ ኮነኒ። ንውላደይ ክብል ደዊለ ውላዱ ክርኢን ከም መጠን ኣቦ ኣብ ጎኑ ክኸውንን ተዛረብክዎ። ካብቲ ግዘ ንደሓር ውላደይ ሕጉስ ክኸውን ከኣለ። ምሳይ እውን ምዝርራብ ጀመርና። ኣብ መንጎና ቀስ ብቐስ ምርድዳእ ተፈጠረ። ዕርቂ ወረደ። ውላደይ ኩሉ ግዘ ኣቦኡ ደዊለ ክጽውዐሉ እዩ ዝደሊ። ኣነ እውን ብውላደይ ተዳህሊለ ንሰብኣየይ ልበይ ክፍቲ ገበርክዎ። ውላደይ ስኢንዎ ዝነበረ ናይ ኣቦ ክንክን መዕለቢ ረኸበ። ንብዙሕ ዓመታት ገጽና ከይተረኣኣና ከም ዝተፋትሑ ሰብ ሓዳር ዘይኮነስ፣ ከም ብነብሰ ቅትለት ዝተጻልኡ ስድራ ኢና ንመስል ኔርና። ኣብ መንገዲ እንተረኺበዮ ብኻሊእ ቀይረ ምኻድ ወይ ድማ ገጸይ መሊሰ ምርኣይ ክሳብ ዘጽልኣኒ ኩነታት በጺሐ ነይረ እየ። ውላድ ግን ሓቋፊ ዝበሃል ትኽክል እዩ። ኣብ ዘይተጸበኽዎ ሰዓት ብኸምዚ መንገዲ ተቐራረብና። ብሓድሽ መንፈስ ክንቀራረብ ከኣልና። ናይ መጀመርታ በዓል ሓዳረይ ድሕሪ ካባይ ምፍትሑ ካብታ ሰበይቲ ክልተ ቆልዑ ወሊዱ ነበረ። ግና ድማ በዚ ዘይንፋለጥ ዝነበርና ኣብ ፍቕሪ ጠሓልና። ፍቕርና ከም ሓድሽ ኣንሳዕረረ። ኣነ ናይ መጀመርያ ሰበይቱ እየ። እቲ ኩሉ ዝበደለኒ ረሲዐ፣ ምንም ነገር ኣብ ማእኸልና ከም ዘይተፈጠረን ብፍቕሪ መሊስና ተጻመድና። ናይ መጀመርያ በዓል ሓዳረይ ካብ ካሊእ ሰበይቲ ክልተ ቆልዑ ወሊዱ ዝሞቐ ሓዳር መስሪቱ እዩ ዝነብር ነይሩ። ይኹን እምበር ንውላደይ ክብል ብዝኸፈትክዎ በሪ ኣተወ። እቲ ንዓይ ገዲፉ ንዓመታት ዝሃነጾ ሓዳሩ ገዲፉ ምሳይ ከም ብሓድሽ ኣብ ፍቕሪ ጠሓለ። ሓዳሩ ገዲፉ ምሳይ ክነብር ከም ዝደሊ ብተደጋጋሚ ሓተኒ። እቲ ዝነብሮ ህይወት ከም ዝጸልኦን ንሱ ራሕሪሑ ናባይ ጠቕሊሉ ክመጽእ ሓተተኒ። ናይ መጀመርታ ሰበይቱ ዝኾንኩ ንዓይ ደጊሙ ንሓዳር ይሓተኒ ኣሎ። ሓደ ውላደይ ከመይ ተጸጊመ ከም ዘዕበኽዎ ይፈልጥ እየ። ሰብኣየይ ምሳይ እንድሕር ጠቕሊሉ ክሕግዘኒ ይኽእል እዩ። ግን ድማ ኣነ ሓደ ግዘ ፈቲሐዮ ዝሓደርኩ እየ። እታ ክመጸኒ ኢላ እትጽበዮ ክልተ ቆልዑ ዝወለደት በዓልቲ ሓዳሩ ግና ከምቲ ናተይ ዕጫ ክበጽሓን ናብራኣ ክብተንን ኣይተረእየንን። ይኹን እምበር ዕለታዊ ብሕሉፍ ዝበደለኒ ይቕሬታ ይሓተኒ። ናብ ናይ መጀመርያ ሰበይቱ ዝኾንኩ ናባይ ክምለስ ሓዳር ክገብረለይ ከም ዝደልን ዝሓለፈ ክኽሕሰንን ቃል ብምእታው ይልምነኒ ኣሎ። ኣነ ግና በቲ ሓደ ገጽ ዝተሓበአ ፍቕሪ ነይሩኒ እዩ፣ በቲ ካሊእ ወገን ድማ ኣነ ንሰብኣየይ ሓደ ግዘ ተፈልየዮ ክነብር ከም ዝኽእል ለሚደዮን ርእየዮን እየ። ስለዚ ካብ ሓዳር ዘፋትሕ ውሳነይ ኣይኸውንን ብዝብል እየ ኣቕቢጸዮ። እንተ ንሱ ግና ብዘይ ዕረፍቲ ይልምነኒ ኣሎ። ስለዚ ኣብዚ ናተይ ዛንታ ተደሪኽኩም እንታይ ትመኽሩኒ? ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃልዩኩምን ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።